እዛ ንመላእ ሰብነትካ እተንቀጥቅጥ ቦታ ከርእየኩም። ሕሰብዎ፣ ኣብ መንጎ ምድርን ደበናን ዘሎ፣ ኣእጋርካ ብፍርሒ እናኣንቀጥቀጠ፣ ነዚ ኣብ ቻይና ኣብ እምባ ፉሲክ ዝተሃንጸ መደያይቦ ኣብ ታሪኽ ከም ዝበሃል፣ ኣብዚ ስካላ ምስ ኣፍቃሪትካ ብዘይ ፍርሒ እንተወጺኻ፣ ሙሉእ ዕድሜኻ ብሓጎስ ከም እትነብርን ዘለኣለማዊ ፍቕሪ ከም እትረክብን ኣብ ታሪኽ ይንገር። ኣብ 1000 ሜትሮ ልዕሊ ጽፍሒ ባሕሪ ኣብ ዝርከብ ኣኽራናዊ ከባቢ ዝተሃንጸ እዚ መደያይቦ ልዕሊ 13 ሜትሮ ቁመት ዘለዎ ኮይኑ፣ እቲ ኣዝዩ ዘሰንብድ ድማ ኣብ ክልቲኡ ሸነኽ ናይቲ መደያይቦ ናይ ድሕነት መሐለዊ ስለ ዘየለ፣ እቲ ብትብዓት ዝድየቦ ኣስካላታት ጥራይ እዩ ዝረአ። ኣብዚ ኣስካላ ኣብ ንፋስ ዝነፍሶ እምባ ምድያብ ንብዙሓት ናይ ብራኸ ፍርሒ ዘለዎም ብድሆ ኮይኑ፣ ብዙሓት መጻምድቲ ድማ ብሰንኪ እቲ ኣፈ ታሪኽ ኣብዚ ኣስካላ ብሓባር ይጓዓዙ። እዚ ኣስካላ ብቐንዱ ንመጻምድቲ ፍቕሮም ንምፍታንን ከም ዝተሰርሐ ይንገር። እቲ ቀንዲ ሕቶ፣ ንስኻትኩም እንተትኾኑ ኣብዚ ስካላ ምደየብኩም ዶ ወይስ ኣይምደየብኩም?